እሺ ናይ ድምፃዊ ቴዲ አፍሮ ዳስጣል እትብል ደርፉ ብትግርኛ ግጥሙ ክልፍትና ኢና ተኸታተሉ። እሺ ዳስጣል አንሳውያ እትብል ብትግርኛ ድማ ዳስ ኸሎ አልዕሎ ናብ ዝብል ማለት እዩ። ዳስ ኸልበይ ኣብ ውሽጢ ብኽያት ልቕሶ ዘይርከቡ ናይ ሰብ ብፅሖ ግዘይ ገና እዩ እናበልኩ በገዛ ንብሰይ ተበደልኩ ለካ ከምዚ እዩ ህልቂት ብኣሕታ ብንዶ ሃገር ዝመተቶም ኣበይ ከይዱ ልቅስ ኣበይ ዝኸዶ ዳስ ትኸልበይ ኣብ ውሽጢ ብኽያት ልቕሶ ዘይርከቡ ናይ ሰብ ብፅሖም ኣብ ሓደ ጽንዑ ኣኽሱም ላሊበላ ሃገር ተፈላለያ ኣይስጉምን ኢላ ኣዕኑዳ ዘንቢሎም ተናሕሲ የፍስስ እቲ ሃገር ዝመተቶስ ኣበይ ከይዱ ልቅስ ኣብ ዘዕበይ ንጎጥ ኣብ ዝበፅሕ ኩሉ መንደር ጓና ሰብ ኮይነ ከም ዘይብለ ሃገር ተፈቲነ ብሓዊ ዘቐንኩዋ ሰንደቕ ከመይ ተጎንቢሰ ክሰቕላ መንደቕ ኣባይ ንሜላው ኣፉ የቐድም ኣሚንካ እንትኽዳዕ ከመይ ባይ ሕምም ካብ ጽባሕ ኢሎ ሎሚ ይሐይሽ በገዛ ኣብያተይ እነኹ ይርበሽ ተጻልየ ምስ ሩባይ ምስ ደብረይ ከመይ ልዕረቕ ምስ ዛገዛእ ነብሰይ ኣዲስ ኣበባ እኳ እትሸገር ናይ ኩሉ ዶ ይኾነይ ናይ መላእ ሃገር ብፍቕሪ ጸዊዖምና ካብ ኩሉ መኣዝን ማእከል ምስ ኣተው ዓገቱና ወሰን ጀጋኑ ዘጽንዕዋ ሃገር ብሓድነት ከመይ ገይሩ ይግፋዕ ኢትዮጵያውነት ኣብዘይ ቦታ ሰቕታ ወርቂ ኣይኮነን እታ በግዕ እኳ ይጠቐማን 12 ርእሳ ድራር ሓደ ነብሪ ኣረ በጃኻ ዳስ ትኸል ነብሪ እዩ ነብሪ ግደፍ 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 ዳስ ትኸል ልበይ ካብ ዝነዓቐ ብሓዘን ካብ ዝነዓቐ መርድእ እንታይ ከይመጽእ ዳስ ትኸል ልበይ ዳስ ኣምጽእ ንፍቕሪ ለምበይ ተጊኸ ንሰላም ኣነስ ምዕጋሰይ ዳስ ትኸል ልበይ መዓዝ ካብ ሃገር በሊፃ እዛ ሓንቲ ነብሰይ ክላእ ንስኻይ ትነግረንን መንነታ ሕማም ሕርሰይ ተምህርን ጓል ንወላዲታ ክላእ ኣይተቑጥረንን ደመይ ዓጽመይ ኣነ ባዕለይ ፈልጦ እየ መንነት ክብረይ ክላታ ከልዕሎ ባንዲራይ ቀጠልያ ብጫ ቀይሕ ኣርማይ በላልዕሎም በላልዕሎም ኣልዕሎ ባንዲራኣ ኣብዩ ዘሎ ዕላማኣ ኣልዕሎ ናብ ላዕሊ ባንዲራኣ ይተኸል ብዕሊ